راديو إيرنا ناصا دمص إرتراويان سلام كبرى سمعتي لومي سنبت 25 سنة 2023 حلتاو زينا كسمعكم فلما أرستاتو بنيام قرماي بحث حملة أبجمر قردم بشكلتا تور دي فرانس نغانتو مريحو كساتفيو سومال أبل عليات أن يعزلو نهت صوار القداء كاللعل حتيتا بريزيدنت روسيا أبل علي عطو قجل واغنر ترير سقومتي كمز وسد أتنكغو راديو إيرنا ناصا دمص إرتراويان زينب زرزر ኤርትራዊ ተቀዳዳማይ ብሽክለታ ቤልጅማይት ክለብ አንተርማርሼ ቢንያም ግርማይ ካብ ባህቲ ሓምለ ክሳብ 23 ሓምለ ኣብ ዝካየድ ናይ ሎሚ ዓመት ውድድር ቱር ዲ ፍራንስ ንጋንቱ መሪሑ ከም ዝሳተፍ ተሓቢሩ ናይ ፈለማ ጸሊም ኣፍሪቃዊ ዕወት መድረኽ ቅድም ጂሮ ዲ ኢጣልያ ዝኾነ ቢንያም ኣብዚ ዓመት 2023 ቱር ዲ ፍራንስ ከም ቀንዲ ሸዋኺ ወይ ቮላቲስታ ናይ ጋንቱ ብምዃን ናይ መድረኽ ዓወትን ክሳብ 10 ኣብ ዘሎ ደረጃታት ንኽወፅን እዩ ትፅቢት ተነቢሩ ዘሎ ናይ ቢንያም ዳይሬክተር ስፖርት ዝኾነ ኣይክ ቪስቢክ ኣብ ዛሃቦ ሪኢቶ ቀንዲ ስርሑ ኣብ ናይ መድረኽ ሽኳታት ምዕዋት እዩ ብምባል ነዚ ንምትግባር ናይ ቭላታ ልምዳት ከካይዱ መቕናዮም ኣረዲዩ ቢንያም ንመደበር ቴሌቪዥን ፍራንስ 24 ኣብ ዛሃቦ ሪኢቶ ኣብቲ ኣብ ዓለምና ብዕቤቱ ኣብ ቀዳማይ ደረጃ ዝስራዕ ቱር ዲ ፍራንስ ምስታፉ ንዓይን ንሃገረይን ዓብዪ ኣጋጣሚ እዩ ኢሉ ኣብ ዝተፈላለዩ ዓበይቲ ውድድራት ብሉፅ ውፅኢታት ዘመዝግብ ዘሎ ወዲ 23 ዓመት ቢንያም ግርማይ ኣብ ቱር ዲ ፍራንስ ናይ መድረኽ ዓወታት ክረክብ ብተንተንቲ ስፖርት ልዑል ግምት ተዋሂብዎ ፕሬዚደንት ሶማል ሓሰን ሼክ ማሕሙድ ኣብ ልዕሊ ሃገሩ ጸኒዑ ጸንሐ እገዳ ክለዓለሉ ንቤት ምኽሪ ጸጥታ ሕቡራት ሃገራት ሓቲቱ ንሱ ብ22 ሰነ ምስ ወከልቲ ናይቲ ቤት ምኽሪ ኣብ ዘካየዶ ርክብ ኣብ ልዕሊ ሃገሩ ዝተነብረ እገዳ ክለዓል ምጽዋዕ ለዋላውነትና ከናኽብር ግብረ ሽበራ ብብቕዓት ክንገጥምን ሰላማዊትን ብልጽግትን ሃገርና ክንሃንጽን ክሕግዘና እዩ ክብል ኣረዲዩ ኩነታት ሶማል ተመሓይሹ ምህላው ዝገለጸት ፕሬዚደንት እዛ ናይ 2023 ሶማል እታ ቤት ምኽሪ ጸጥታ ኣብ 1992 እገዳ ዘንበረላ ሃገር ከም ዘይኮነት ኣመልኪቱ ኣብታ ሃገር ኣብ ምኽባር ጸጥታ ንዝተዋፈረ ሎኽ ሕብረት ኣፍሪቃ ዝመርሕ ዘሎ መሐመድ አልአሚን ሳውፍ ቦገኑ ኣብ ልዕሊ አልሸባብ ዝያዳ ጸቕጢ ንምፍጣርን አንጻሩ ዝተመዝገበ ዓወታት ንምዕቃብን ኣብ ልዕሊ ሶማል ዝተነብረ እገዳ ክለዓልን ኣህጉራዊ ደገፋት ክሕይልን ከም ዝግባእ ብምስማር ንፃውዒት ፕሬዚደንት ሓሰን ደጊፉ ንአልሸባብ ክሳብ መወዳእታ ወርሒ 2024 ካብ ሶማል ንምእላይ ምስ ኣህጉራውያን መሻርክትን ጎረባብትን ዝሰርሕ ዘሎ መንግስቲ ሶማል ኣብታ ሃገር ተዋፊሩ ንዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእ እኹል ብዝሒ ወተሃደራት የሰልጥን ከም ዘሎ እዩ ዝሕብር ነዚ ንምሕያል ድማ ኣብ ልዕሊ ሶማል ን31 ዓመታት ተነቢሩ ዝርከብ እገዳ ጽዋር ክለዓለን ሰራዊታ ብዝግባእ ከተዕጥቕን ዕድል ክውሃባ ከም ዘሎ ዝተፈላለዩ ተንተንቲ ይሰምዕምዑ ፕሬዚደንት ሩስያ ቭላድሚር ፑቲን ዕጡቅ ጉጅለ ዋግነር ንዝወሰዶ ስጉምቲ ተሪር ግብረ መልሲ ክበሉ ምዃኑ ኣጠንቂቑ እቲ ፕሬዚደንት ነዚ ዘጠንቀቐ ሩስያ ኣብ ዩክራይን ከተካይዶ ኣብ ጸንሐት ኩናት መሪሕ ተራ ክጻወት ምጽንሑ ዝንገረሉ ዋግነር ዝተባህለ ዕጡቅ ጉጅለ ኣብ ደቡብ ሩስያ ንትርከብ ምስ ዩክራይን ኣብ ትዋሰን ሮስቶቭ ኣብ ዝተባህለት ከተማ ንዝተደኮነ ወተሃደራዊ እዚ ሰራዊት ሩስያ ብ23 ሰነ ብሓይሊ ድሕሪ ምቁፅጻር እዩ ንኣዋርሕ ዝኣክል ሰራዊት ሩስያ ናይ ጽዋር ደገፍ ከም ዘይሃቦን ኣብ ኩናት ድማ ብብቕዓት ዘይምስታፉን ክወቅጽ ጸንሐ መራሒ ናይቲ ዕጡቅ ጉጅለ ፕሪጎዥን ሓይልታቱ ነቲ ወተሃደራዊ እዚ ብምቁፅጻር ንወተሃደራውያን ኣዘዝቲ ሩስያ ንምእላይ ናብ ሞስኮ ክግስግሱ ምዃኖም ይሓቢሩ ንስዒቡ ሰራዊት ሩስያ ነቲ ዕጡቕ ሓይሊ ንምሕጋት ንከተማ ሞስኮ ኣብ ናይ ሓለዋ ክቢ ከእትዋ እንከሎ ኣብ ከተማ ሴንት ፒተርስበርግ ዝርከብ ናይቲ ዕጡቕ ጉጅለ ማእከላይ ቤት ጽሕፈት ድማ ከም ዝተቆጻጸረ ተገሊጹ ሰራዊት ሩስያ ብተወሳኺ ነቲ ናብ ሰሜን ብምክስጋስ ናብ ሞስኮ ዝተበገሰ ዕጡቕ ጉጅለ ብነፈርቲ ክድብድቦ ጀሚሩ ፕሬዚደንት ቭላድሚር ፑቲን ብቐዳም 24 ሰነ ኣብ ዛቦ መግለጺ እቲ ዕጡቕ ጉጅለ ዝፈጸሞ ተግባር ንሓድነት ሩስያ ዘላሕልሕ ክሕደት እዩ ክብል ጠቒስዎ ነቲ ኩነታት ኣብ ትሕቲ ቁፅር ንምእታውን ንምጭፍላቑን ወሳኒ ስጉምቲ ክወስድ ምዃኑ ናነጺሩ መራሒ ጉጅለ ዋግነር ድሕርቲ ንኣስታት 24 ሰዓታት ዝቐጸለ ናብ ኩናት ሓድሕድ ምስ ሩስያ ከምርሕ ተኽእሎ ነይርዎ ዝተባህለ ስጉምቲ ብስምምዕ ናብ ቤላሩስ ከም ዝገዓዘ መርባት ዜና የመልክት ኣለዋ ይኹን እምበር እቲ ናይ ዋግነር ተበግሶ ንሩስያ ናብ ሓድሽ ማእዝን ዝጥምዝዝን ምስ ኩናት ዩክራይን ተተሓሒዙ ካልእ ምልዓላት ዘበግስን ክኸውን ከም ዝኽእል ተንተንቲ የምቱ ከብራት ሰማዕቲ ዜና ተዛዚሙሎ راديو إيرنا ناصا دمص إرتراويان